سلام كم يوعلكم كبرات تغتاتلتي فتح ميديا زخمكم كبرات سمعتنا كم يلخم لما عنتي حاولت حزنا لكم أسئنا لنا نزا حاولت هذه ساعة مودات كاتلنا نحبرنا مجمريا نتي channelنا لايك شير سبسكرايب بمقبار نا channelنا بيتسوكونو لفتي حزنا يمسئنا زلنا حاولت هنوصلكم حارة مريت النولو عفار شفيتم زلو كاب تقرأي كوريوم زوص حدا سبب سلطان تقار زنورن كم اون حدا ناي TDF أولات زنورو بستفعلوا نجارات تاليلهم زخدو أولات عفار كوينهم تجري حرق نوصينا نوالو سقيلهم نايبل سجنا مسار حقينهم زقل جلوز نورو حزون زقل جلوز اللو والدعوة خمس زلت زفلت يو سلذي كورات قطعتنا خبأتهم تحدث مسكن داويت زبالة محورة ميديا زنت في زنورة كم تتفلت قوة مسكن داويت مالت قالك أباي نايتهم ناي تجري prosperity فورسز بهذا TPF فيلم زوعن وعلم ويكعنى نساتهم زلوا prosperity فورس زي كونس تجري peace force يوم زلوا جن peace force زي كونس تجري prosperity force يو تتخكلنيا سوما مالتي مخنياتو نايبل سجنا قلقلت سلا زخون مالتي خبرات تخطاتل سلازي عاوزي تاي لكم دللي تمسجن داويت زبهال تياو سكرين تري وزلهم قالك بيناتهم زنا رأيو ناب تجري أتيل لمالتي خبرات تخطاتلتي انتاي كم زول الناس تنسمع دايب لكم زلو كم حلال فوز دلي من أختي كنسمع استي سلام كمين يخاتكم دحنا يخاتكم ياو كوتمالي جميرو أفتو محورة وميدياتات طعمي بيزي كوينو صنيحو ياو تو أبايت على الحكي ياو سوي مالت بدحريتا إلى اللو حاولتي مسكرلو أنا ياو بتو حزبن منقستن زقبر اللي يتعوعت مسارت لا تقرأي عدي تملي سنيخو سلازي قدمي أكول الدلي بالتفلالي من قدي تشويدنا لو حرام ريت زبل شمحيزنا برخاوتنا نهزبي منقستي كمون تديف بصوتي لغيمكم كيم بشم سماعتات بشم كله سوو بصايي يقرتا ختغور لي عند حاتتكو ياو نقصالي دلو ملأختاتون بالتفلالي ميدياتات كمصيه دلو نغرات كناغري ثانك يو دانيل انتظراكم وخبرات تخاتلتي تمسكن داويت نا حرام مريت كيدو تتالي لخيدو مالتيو كم تفلت او تግራይ سي لومي مفتح انت هلي كوان تግራይ مفتح خمسي انتلكا او تግራይ كوين كامس حزبخا خوينكا او غون حزبخا خوينكا بحساب يمينكا حزبخا بحساب يمينكا تقارس لكامبر نو عفار كيدكا مسارحنا بلصقنا بمخان نايتي منچنا حزب تግራይ صقم صواع خوينو حزب تግራይ 360 دغري كبيو جنوسايد فصمه سرعات مسارح خوينكا عفار كوينكا تግራይ لو تخمصي مالت زي حساب نغريو انتهونه ግን كم بعد جنا صادقان ጌታቸው ረዳን ዘአመሳሰሉ ንትግራይ እንተዘይ ገዛና ያ ንትግራይ በኃይልና ዓምጢጽና እንተዘይ ሓዝና ያ ንብልጽግና እንተዘይ ገበርና ያ ዙሉ ዝነበሩ በቃልሲ ትግራይ ተባሪሮም ናብ 4 ኪሎ ስለ ዝኸዱ ናታቶም መሳርሕን ምዃን ከይዱ ዝነበረ እዩ ተመስገን ዳዊት እንተኾነ ግን ሕዚ እቲ ኣብ ዓፋር ዘሎ ሓይሊ ንስንሳቱ ይባላዕ ስለ ዘሎ ንስንሳቱ የብል ስለ ዘሎ ዝክሳነ ስለ ዘይከኣለ ማለት እዩ ከይዱ ተመሊሱ መጽየሎ ማለት እዩ ንሱ ጥራሕ ኣይኮነን ብዙሓት ሰባት እዮም ተመሊሶም ዘለው ካብ ዓፋር ንለይትን ለይቲ ብዙሓት ሰባት ናመጽዮም ዘለው ናብ ዓዶም ማለት እዩ ተሓደታ እዩ ዓፋር ምዃን ማለት መሳርሕና ብልጽግና ምዃን እዩ እዚ እቲ ኣብ ከባቢና ዘሎ ውግ ከባቢና ዘሎ ምትፍናን እቲ ናይ መንግስቲ ኢትዮጵያ ምስ ስርዓት ኢትዮጵያ ምስ ኤርትራ ከምኡውን ስርዓት ኢትዮጵያ ምስ ትግራይ ከምኡውን ዘሎ ነገራት ዝረአ ዘሎ ስለ ዝኾነ ፋኖ እውን ከም ትፈልጥዎ ስለ ዝኾነ ሕዚ ኣብ መንጎ ኤርትራን ትግራይን ሰላም መጽኢ ስለ ዘሎ ምናልባት ኣብ መንጎ ኢትዮጵያን ኣብ መንጎ ኤርትራን ዝኾነ ነገር እንድሕር ተወሊዑ እቶም ቁጽሪ ሓደ መሳርሒ ክጥቀመሎም ዝኽእል ከም መሳርሒ ክጥቀመሎም ዝኽእል ቶም ኣብ ዓፋር ዘሎ ሓይሊ እዩ ማለት ስለዚ መጀመርያ መዝሓለ ጥይት ዝኾኑ ንሳቶም እዮም ስለዚ እዚ ብምርዳእ ኣቱም ናብ ትግራይ ተኣቱ ዘለኹም እውን ነቶም ዝቐረዩ ኣሕዋትኩም ንኽመፁ ናደወልኩም ብዝተፈላለየ መንገድታት ንኽርድኡ ብምግባር ንኽመፁ ዝመፅሉ ኩነታት مفتار أقداسي انتخونا جن كابزن تانا نردا كاب تمسكن داويت تردانا انت ايو تبع عفار زل حيلي حماق كونتات كم زلو فوتي قالس كم زلو من قد موصصي انو خم زلو إنا نعزم مالتيو كالي تبتعم بعلقنا نايت خبابي نايت عفار زل حيلي بعلقنا انت ايو كبابي او نتزبال كورات خطاتلت كبابي نت مالت اب تقراي ጭራሽት ተቀባልነት ዘይውሉ እዩ ማለት እዩ ምክንያቱ ሓደ ትግራዋይ በመዃኑ መላ ትግራይ
መላእ ታብ ሕገ መንግስቲ ኢትዮጵያ ዘላ ትግራይ ናይ ተጋሩ መሬት እያ ናይ ተጋሩ ሉዓላዊት ሃገር እያ ስለዚ ተንቤኔ ራያ ዓድዋዬ ግዛዕና በልካ ስቂልካ ዘይኮነ ናይ ውዱቕ ናይ ፍሽል መንገዲ ናይ ቀደም ስቂሉ ዋጋ ዘይብሉ ናበሉ ነቲ ህዝቢ ንኸፋፍሉ ዝኸፋፍሉ ዝነበሩ ከም በዓል ጻድቃን ጌታቸውን ዝኣመሳሰሉ ከም ትፈልጥዎም ኣብ ትግራይ ናሃለው ግዝያዊ ምሕዳር ትግራይ ተቋፂሮም እውን ሃለው ከባቢያውነት ዝሰብኩ ዝነበሩ ብተንቤን ገይሮም እናኸዱ ህዝቢ ተንቤን ገልመለ ናወሉ ከምኡውን ደርታ ናወሉ ራያ ናወሉ ናኸፋፈሉ ነቲ ህዝቢ ናብ መከራ ዘእተውዎ በዓል ጻድቃን ምዃኖም ዝፍለጥ እዩ እንተኾነ ግን ናይቶ በዓል ጻድቃን ኢድ ስለ ዘለዎ እቲ ናብ ዓፋር ዝኸደ ንኣቶም ናብ ስልጣን ንኸምፅእ መጋበርያ መሳርሒ ናይ በዓል ጻድቃን ስለ ዝኾነ ኣብታ ዓፋር እውን ሕዝታይ ንኤቱ ከምቲ ትሪእዎ ዘለኹም ብኸባቢያውነት ይባላዕ ኣሎ ተስፋይ ንጉስ ብጣዕሚ ናተበሳጨወ ናተናገረ ነይሩ ብኣምሁ እዚ ኩሉ ሕዚ ወዲ ራያ እዩ ተስፋይ ንጉስ ወዲ ራያ እዩ ምስ መንሽሞም ተፈላለዮም ኣለዎም ምስ እዛ ጀነራል ሸዊትና ጀነራል ወዲ አንጡር ዝበሃሉ ነንወንቶም ጉሩፕ ፈጢሮም ብራያን ተንቤንን ዝብል ጉሩፕ ፈጢሮም ብጣዕሚ ኣብ ሕማቕ ኩነታት ከም ዘለዉ እዩ ዝግለጽ ዘሎ ስለዚ ክቡራት ኣሕዋተይ ኣብ ዓፋር ዘለኹም ንዓድኹም ተመሊስኩም እተው ኣብ ዓድኹም ተወዲብኩም ብማሕበር ስራሕ ፈጢርኩም ናይ ባዕልኩም ስራሕ ክትሰርሑ ይግባእ ብማሕበር ተወዲብኩም ማለት ዘይኮይኑ ትግራይ ሃገር ንክትከውን ኣብ ጎኒ TDF ክትስለፉ ይግባእ ኣብ ጎኒ TDF ክትኮኑ ይግባእ እምበር መሳርሒ ናይ ብልጽግና ክትኮኑ ይግባእን ህዝቢ ትግራይ ኣብ ሰዓት ሉዓላውነቱ ዘኽብረሉ ሰዓት እዩ ምዕራብ ትግራይ ዝኣክል መሬት ተረኪቡ ዘሎ ነቲ ምዕራብ ትግራይ TDF ከየምልሶ ብድሕሪት ኮይኖም መሳርሒ ናይ ብልጽግና ብምዃን ዕንቅፋት ዝፈጥሩ ዘለው ተማው ዓፋር ዘለው እዮም ማለት ይኽብራ ተኸታተል ስለዚ ናይ ሉዓላውነት መሬት ትግራይ ኣብ ምምላስ ኩሉ ትግራዋይ ናብ ሓደ ክመጽእ ዘለዎ ተባዕ ዓፋር ዘለውን እዝገር ዝዓደሎ እንተዝኸውን መሬት ትግራይ ንክምለስ ክሰርሕ እዩ ተገብኦ ነይሩ ንኸብዲ ኻይልካ ሃገርካ ሓሊፍካ ይትህብን ንኸብዲ ኻይልካ ባንዳ ይትኸውንን ስለዚ ክቡራት ተኸታተልቲ ኩሉ ኣብ ዓፋር ዘለኹም ኣነ ከመሓላልፈልኩም ዝደሊ መልእኽቲ እዩ ናብ ዓድኹም እተው ኣብ ዓድኹም ኩኑ ኣይጠቕመኩምን ኣብ ሕማቕ ህይወት ወዲቕኩምኩም ኦልሬዲ ግን ናብ ትግራይ እተው ናብ ትግራይ እንተኣቲኹም እቲ ዘሎ ናይ መንግስቲ ትግራይ ፃውዒት ተጠቐምሉ ትዕድል ድሓር መዓልቲ ዝኾነ ነገር ኣብ መንጎ ትግራይን ኤርትራን ኣብ መንጎ ኤርትራን ኢትዮጵያን ዝኾነ ነገር ከይተለዓለ ትዘሎ ጽምዶ ናይ ትግራይን ናይ ኤርትራን እንድሕር ደኣ ኣብ መንጎ ኤርትራን ኢትዮጵያን ኣብ መንጎ ትግራይን ኢትዮጵያን ዝኾነ ነገር ተተላዒሉ ድሓር ንዓኻትኩም መዋፅኦ ኣይትረኹን ብልጽግና እውን ክቀትለኩም እዩ ናብ ትግራይ እንተኣቲኹም ክትቅተሉ ኢኹም ስለዚ ቅድሚ እዚኣ ምዃና ኣቐዲምኩም ንህይወትኩም ክትድሕኑ ኣለኩም ናብ ትግራይ ናብ ዓድኹም እተው ክብለኩም ደሊ እዚኣ ክብለኩም ደሊ ስለዚ ሓራ መሬት ግዛዕ ምዛዕ ዝበሃል ነገር የለን ተጋሩ ኢኹም ተጋሩ ከም ምዃንኩም መጠን ከዓ ንትግራይ ክትቃለሱ ንትግራይ ሓራ ክተውፁ ዝግበአኩም ካብ ብልጽግና ኢኹም ሓራ ክተውፅዋ ዝግበአኩም ምዕራብ ትግራይ ተትሒዙ ዘሎ ምዕራብ ትግራይ ተወሪሩ ዘሎ ካብ ብልጽግና ኢኹም ሓራ ክተውፅዋ ዝግበአኩም ንትግራይ እምበር ሰቂልካ ኮሪኻ ብዝኾነ ነገር ኮሪኻ ወፂኻስ ከምዝየ ኣነ ሓራ መሬት ግዛዕ ምዛዕ ናበልካ ናይ በዓል ሃፍቲ ኪረስ መሸወዲ ቃላት ተጠቒምኩም ናይ በዓል ሃፍቲ ኪረስ መጥቀም ኣይትኾኑ እዚኣቶም ንብልጽግና ማዕኮር ናልሓሱ ዝውዕሉ እዮም ከም በዓል ሃፍቲ ኪረስ ጀነራል ጻድቃን ጌታቸው ረዳ ዝኣመሳሰሉ እዚኣቶም ናይ ህዝቢ ትግራይ ቃልሲ ዝኽሓዱ ታሪኾም ዝኽሓዱ መንነቶም ዝኽሓዱ ኣብ 4 ኪሎ እናተዋረዱ ዝውዕሉ ዘለው ሰባት ስለ ዝኾኑ ናብዚኣቶም ኢልኩም ኣይትኺዱ ኣብ ትግራይ ምዃን ይሕሸኩም ንዓድኹም ምቅላስ ይሕሸኩም ነፃነትኩም ኣውጅኩም ይቅርታ ሓቲትኩም ከም ተመስገን ማለት እዩ ይቅርታ ሓቲትኩም ንዓድኹም ተትምለሱ እዩ ዝሕሸኩም ዝብል ሓበሬታ ከመሓላልፈልኩም ደሊ ማለት እዩ ክቡራት ተኸታተልቲ ስለዚ እዚኣ እያ ታዘላትና ሓበሬታ ኣብ ቀጻሊ ብኻሊእ ሓበሬታ ክንራኸብ ኢና ንቻናለይ ላይክ ሸር ሳብስክራይብ ምግባር ኣይትረስዑ ክቡራት ተኸታተልቲ ከምኡ እውን ኤርትራውያን ኣሕዋተይ ኩልኹም ጽምዶን ዜና ጽምዶን እትከታተሉ በዚኣ ካቕርበልኩም እየ ሰላም ንኹሉ ህዝብታት ኣፍሪቃ ሰላም ንቐርና ኣፍሪቃ ሰላም ንህዝቢ ትግራይን ህዝቢ ኤርትራን ህዝቢ ሱዳን እውን ማለት እዩ ከም ዝፍለጥ ጽምዶ ኣብ መንጎ ህዝቢ ትግራይን ህዝቢ ኤርትራን እዩ ዘሎ ማለት እዩ ኣብ መንጎ ህዝቢ ትግራይ ህዝቢ ኤርትራ ህዝቢ ሱዳንን ዝግበር ዘሎ ጽምዶ ኣሎ ስለዚ እዚ ጽምዶ እዚ እውን ቅድሚት ክመጽእ ትግራይ ሓራ ክትወጽእ ካብ ብልጽግና ትግራይ ናፃ ሃገር ክትከውን ኩልና ተጋሩ ክንቃለስ ይግባእ እናወልኩ ናብቲ ሒዘ መጽእ ዝነበርኩ ሓበሬታ እዚ ይመስል ክቡራት ተኸታተልቲ ኣብ ቀጻሊ ብኻሊእ ሓበሬታ ክንራኸብ ኢና እስካዕ ሽዑ ሰላም ጻንሒት ቻው